ተመስገን። ኣንታ ርሕሩሕ፣ ኣንታ ለዋህ፣ ተመስገን። ነዕብየካ ኣለና እግዚኣብሔር ዓቢ ኣምላኽ። ነዕብየካ ኣለና እግዚኣብሔር ዓቢ ኣምላኽ። ንባርኸካ ኣለና ኣንታ ልዑል፣ ክብሪ ንበካ ኣለና ጎይታ የሱስ፣ ተመስገን። ምሕረትካ ብዙሕ እዩ ጎይታዬ። እስከ ተመስገን በልዎ። ኣይ ብሓይልን ኣይ ብኽእለትን ኣሕዋተይ ኣብዚ ዝበጻሕና ብኡ እዩ። ተመስገን እግዚኣብሔር ቅዱስ፣ ተመስገን ኣባዬ። ካባኻ ኮይንልና ጎይታ፣ ካባኻ ኮይንልና። ደው ምባልና ካባኻ እዩ። ደው ምባልና ካባኻ እዩ። ምእታውና ምውጻእና ካባኻ እዩ እግዚኣብሔር። ሓላዊና ዘይትድቅስ ዘይትታኸስ ተመስገን። ተመስገን ካብ ንሪኦ ካብ ዘይንሪኦ ትሕልወና ኣምላኽና ንባርኸካ ኣለና። ንባርኸካ ኣለና ብጥዕና ደው ዘበልካና ተመስገን። ተመስገን ካብ ኩሉ ዝውርወር ፍላጻ እንዳሓለኻ እግዚኣብሔር ከለላ እንዳኾንካ ደው ዘበልካና ክብሪ ንበካ ኣለና ጎይታ፣ ነኽብረካ ኣለና። ክብሪ ንበካ ኣለና ኣምላኽና፣ ክብሪ ንበካ ኣለና ኣምላኽና። ተመስገን ንብለካ ኣለና። ኣመስጊና ዘይንጸግበካ ኣምላኽ ተመስገን። ተመስገን ኢየሱስ። ተመስገን እስከ በልዎ ኣሕዋተይ። ተመስገን። ተመስገን እግዚኣብሔር። ክብሪ ንበካ ኣለና ጎይታ፣ ተመስገን። ተመስገን መንፈስ ቅዱስ። ሃሌሉያ። ሃሌሉያ። ተባረኽ ኣባዬ። ተባረኽ ኣባዬ። ክብሪ ይግባኣካ እዩ። ምስጋና ይግባኣካ እዩ። ይግባኣካ እዩ ጎይታ። ይግባኣካ እዩ ክብሪ። ኣይጉደልካ ክብሪ ኣምላኸይ። ኣይጉደልካ ምስጋና ኣምላኸይ። ካልእ እዩ ዝግባኣካ እግዚኣብሔር። ተመስገን፣ ተመስገን፣ ተመስገን። ነዕብየካ ኣለና ኣምላኽና፣ ኣንታ ብሩኽ፣ ኣንታ ምሕረተኛ ኣምላኽና ተመስገን። ተመስገን እስከ በልዎ ኣሕዋተይ፣ ተመስገን። ተመስገን ኣቦ፣ ተመስገን ኣምላኸይ። ኣኽብረካ ኣለኹ ኣምላኸይ፣ ኣዕብየካ ኣለኹ ኣምላኸይ። ንዓኻ ንበይንኻ ዝሰግደልካ፣ ንዓኻ ንበይንኻ ነዕብየካ ኣምላኽና። መን ኣለና ብዘይ ብኣኻ? መን ኣለና እግዚኣብሔር ኣቦ? መን ኣለና ጎይታ? መን ኣለና? ህይወትና ብዘይ ብኣኻ ከንቱ እያ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ተባረኽ ጎይታ የሱስ፣ ተባረኽ ጎይታ የሱስ። ካብ ኩሉ ሓጢኣትና ድማ ከተንጽሃና ንጽሊ ኣለና። ካብ ኩሉ ሓጢኣትና ከተንጽሃና ጎይታ፣ ብደምካ ክትሓጽበና፣ ኣእምሮና፣ ሓሳባትና፣ ኩለንትናና ብደምካ ክትሓጽበና። ኦ ጎይታ፣ ናባኻ ንምለስ ኣለና። እንተ ተመለስኩምስ ናባይ ተመለሱ ዝበልካ ኣምላኽና፣ ኦ ጎይታ፣ ምሕረት ክትገብረልና ንጽሊ ኣለና። ብድኻምና እትድንግጸልና ኣምላኽና፣ ብድኻምና እትድንግጸልና ሊቀ ካህንና፣ ብደምካ ክትሓጽበና ጎይታ ንጽሊ ኣለና። እስከ ጸልዩ ኣሕዋተይ፣ በደል ኣበሳ ምትሕልላፍ ምሕረት ክገብረልና፣ ብንሪኦ፣ ብንሰምዖ፣ ብንገብሮ እግዚኣብሔር ምሕረት ክገብር፣ ብምሕረቱ ክበጽሓና፣ ብምሕረቱ ክትንክፈና ጎይታ ብኢየሱስ ስም እስከ ንጸሊ ኣሕዋተይ። ምሕረት ጎይታ ንልምን ኣለና። ምሕረት ክትገብር ጎይታ። ንዓኻ ዘጉሂ ዘበለ ዝገበርናዮ ብፍላጥ ድዩ ብዘይፍላጥ እግዚኣብሔር ምሕረት ክትገብረልና እግዚኣብሔር። ብደምካ ክትሓጽበና ንዓይን ንጉባኤን እግዚኣብሔር ሒዘ ናባኻ ኣቐርብ ኣለኹ። ምሕረት ክትገብር ጎይታ። ምሕረት ንልምን ኣለና። ንዓና ክሕሸና ጎይታ ምሕረት ንልምን ኣለና። ንሕና ክንጥዒ ጎይታ ምሕረት ንልምን ኣለና። ኦ ጎይታ፣ ልብና ከተጥዕዮ፣ ልብና ከተንጽሆ፣ እግዚኣብሔር እቲ ዝመደብካልና ኩሉ መታን ክንረኽቦ ኣባዬ ናባኻ ንመጽእ ኣለና። ናባኻ ንምለስ ኣለና። መን ኣለና ጎይታ? መን ኣለና ብዘይ ብኣኻ ጎይታ? ብዘይ ብኣኻ ህይወት የብልናን። ህይወት የብልናን ኣምላኽና፣ ብደምካ ሕጸበና። ኣጽርየና እግዚኣብሔር፣ ብመንፈስካ ቀድሰና። እግዚኣብሔር ቅዱስ፣ ብፍቓድና እግዚኣብሔር ህይወትና ንበካ ኣለና። ኣእምሮና እስኻ በይንኻ ግዝኣዮ። በይንኻ ግዝኣዮ ጎይታ፣ ሓሰር ዘበለ ይበላዕ። ሓሰር ዘበለ ይበላዕ። ዝጠበቐና ዘበለ ምፍልላይ ይኹን ጎይታ። ብሽም የሱስ ክርስቶስ ኣብ ኣእምሮና ዝተዘርአ ድዩ ብሓሳባትና ድዩ ጎይታ? በኢየሱስ ክርስቶስ ስም ባዕልና ዘምጻናዮ ድዩ እግዚኣብሔር ምፍልላይ ክኸውን? ብባርያኻ ሎሚ እግዚኣብሔር ክትዛረበና፣ በኢየሱስ ክርስቶስ ስም ከተናግፈና ንጽሊ ኣለና። ከተናግፈና ኣምላኽና ጎይታ፣ ኣፈላልየና እግዚኣብሔር ኣቦ፣ ካብ ዘይንደልዮ፣ ካብ ዝጠበቐና ጎይታ፣ ብሽም የሱስ ናህና ኢልና ዝሓዝናዮ እግዚኣብሔር፣ ጣኦት ዝኾነና ዘበለ እግዚኣብሔር ኣራግፈልና በኢየሱስ። ኣራግፈልና ጎይታ በኢየሱስ ስም ዝኽልክለና ዘበለ። በኢየሱስ ክርስቶስ ስም ከተውድቐልና ናይ እግዚኣብሔር መንፈስ ብሽም የሱስ እጽሊ ኣለኹ። መንፈስ ቅዱስ፣ መንፈስ ቅዱስ፣ ሎሚ እግዚኣብሔር ቅዱስ ክትበጽሓና ኣባ። ብፍቓደይ እግዚኣብሔር፣ ብፍቓድ እዚ ማሕበር ጎይታ ብሽም የሱስ ክርስቶስ ናባኻ እግዚኣብሔር ኣቦ ንመጽእ ኣለና። ፍቓድና ንበካ ኣለና። ብዘይ ፍቓድ ምንም ኣይትገብርን ኢኻ እሞ እግዚኣብሔር፣ ብፍቓደይ፣ ብፍቓድ እግዚኣብሔር ኣቦ ኣሕዋተይ ብሽም የሱስ ክርስቶስ ምንጋፍ ክኸውን ጎይታ፣ ምፍታሕ ክኸውን እግዚኣብሔር፣ ፈውሲ ክኸውን በኢየሱስ፣ ምጥዓይ ክኸውን ጎይታ፣ ማእሰርትታት ክበጣጠስ ብሽም የሱስ እጽሊ ኣለኹ። እጽሊ ኣለኹ ኣምላኸይ ክትረድኣና፣ ክትረድኣና እግዚኣብሔር ኣቦ ብሽም የሱስ ንጽሊ ኣለና። ንጽሊ ኣለና መንፈስ ቅዱስ ተረኸበልና። ተረኸበልና እግዚኣብሔር፣ ኣንታ ደሓና ትደሊ፣ ኣንታ ጽቡቕና ትደሊ፣ ናህና ምጥዓይ ትደሊ ኣምላኽ። ንጽሊ ኣለና በኢየሱስ። ንጽሊ ኣለና እግዚኣብሔር፣ ሕርኽርኽ ዝበለ ዘበለ ኩሉ ካብ ልብና ይለዓል። ይለዓል ጎይታ በኢየሱስ ስም። ንመንፈስካ ዝዓግት ዘበለ ኩሉ ስፍራታት ብሽም የሱስ ክዕጾ እጽሊ ኣለኹ። በኢየሱስ ክርስቶስ ስም ኩሉ እግዚኣብሔር ኣቦ ዝተበደልናዮ ዘበለ ኩሉ ምሕረት ንገብር ኣለና ጎይታ። ብሽም የሱስ ብፍላጥ ድዩ ብዘይፍላጥ ዝበደልናዮ ዘበለ ምሕረት ንገብር ኣለና ጎይታ። እስኻ እውን መሓሪ ኣምላኽ ኢኻ እሞ ምሕረት ክትገብረልና እግዚኣብሔር፣ ብመንፈስካ እግዚኣብሔር ክትትንክፈና ብሽም የሱስ እጽሊ ኣለኹ። እጽሊ ኣለኹ ብጎይታ ብኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ ንደልየካ ኣለና ናይ እግዚኣብሔር መንፈስ። ንደልየካ ኣለና እግዚኣብሔር ቅዱስ ሎማዓንቲ ጎይታ ብሽም የሱስ ክትሰርሓና ጎይታ፣ ክትቀርጸና በኢየሱስ ስም እጽሊ ኣለኹ። ናባኻ ከተጥብቐና እግዚኣብሔር ኣቦ፣ ኣብ ድኻምና እግዚኣብሔር ኣቦ ብርትዐ ክትውስኸና፣ ኣብ ስንፍናና ሓይሊ እግዚኣብሔር ብሽም የሱስ ክትለቀልና በጌታ በኢየሱስ ስም እጽሊ ኣለኹ ብሽም የሱስ። ጸልዩ እስከ ኣሕዋተይ በኢየሱስ። ብዘድልየኩም ዘበለ እግዚኣብሔር ክርከበልኩም፣ በቲ ዘሸግረኩም ዘበለ እግዚኣብሔር ክትንክፈኩም፣ በቲ በኢየሱስ ክርስቶስ ስም እዝስ እንታይ እዩ ንብሎ ዘበለ፣ እዝስ እንታይ እዩ ከልግሰለይ ይደሊ ኣሎ ንብሎ ዘበለ፣ በኢየሱስ ክርስቶስ ስም እቲ እግዚኣብሔር ዝፈትዎ ዘይኮነ፣ እቲ እግዚኣብሔር ዝጸልኦ ደግብረና ዘበለ ኩሉ ብሽም የሱስ ክኣልየልና እግዚኣብሔር እስከ ማለትና ኮይኑ ጸሊ በኢየሱስ። ብሽም የሱስ ኣብ ኣእምሮና ኮይኑ ዝርብሸና ዘበለ በጌታ በኢየሱስ ክርስቶስ ስም። ዎ ጎይታ ክረድኣና እስከ ንጸሊ ኣሕዋተይ፣ ንጸሊ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ንደልየካ ኣለና፣ ንደልየካ ኣለና ናይ እግዚኣብሔር መንፈስ፣ ንደልየካ ኣለና ናይ እግዚኣብሔር መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሰማያትና ይጽረ፣ ኣየራትና ይጽረ፣ ኢድካ ነቲ በራሪ ገበል ትውግኣዮ በኢየሱስ። በኢየሱስ ስም ኩሉ ተጽዕኖ ጸልማት ይጸረግ በኢየሱስ ስም። ነቲ ናትካ ሓሳብን ምኽርን ከይንርዳእ ዝግብር ዘበለ ኩሉ ተጽዕኖ ብሽም የሱስ ካብ ሰማያትና ይገፈፍ፣ ካብ ኣየራትና ይገፈፍ፣ ካብ ኣእምሮና ይገፈፍ በኢየሱስ ይገፈፍ በጌታ በኢየሱስ ስም። ኩሉ ድንቁርና ዘበለ ልዕል ዝበለ ሓሳብ ኩሉ ዝፈረሰ ይኹን በኢየሱስ። ምስ ቃል ኣምላኽ ዝጻላእ ዘበለ ኩሉ ነፍርሶ ኣለና፣ ነፍርሶ ኣለና በኢየሱስ ስም። ትሕት ዝበለ ዘበለ ኩሉ ምስ ቃል ኣምላኽ ዝጻላእ ዘበለ ኩሉ ነፍርሶ ኣለና። ኩሉ ኣእምሮ ናብ ክርስቶስ ይማረኽ በኢየሱስ፣ ናብ ቃሉ ይማረኽ በኢየሱስ፣ ናብቲ ትኹል ቃል በኢየሱስ ስም ይማረኽ እብል ኣለኹ ብሽም የሱስ። ይማረኽ በጌታ በኢየሱስ። እቲ ትብለና ክንርድኦ ጎይታ ኣእምሮና ክፈተልና። እቲ ትብለና እግዚኣብሔር ብሽም የሱስ ከነስተውዕሎ ምስትውዓልና ይከፈት በኢየሱስ። ምስትውዓልና ይከፈት በኢየሱስ። ምስትውዓልና ይከፈት። ኣእምሮ ሃበና ጎይታ፣ ጥበብ ሃበና። ጥበብ ሃበና እግዚኣብሔር፣ እስኻ ኢኻ ጠቢብ እግዚኣብሔር፣ እስኻ ኢኻ ልዕሊ ኩሉ ጎይታ። ኣእምሮ እስኻ ኢኻ፣ ጥበብ እስኻ ኢኻ ኣምላኽና። ርድኣና እግዚኣብሔር፣ ርድኣና ረዳእ ኣምላኽ፣ ርድኣና እስከ በልዎ ኣሕዋተይ። ርድኣና እግዚኣብሔር፣ ርድኣና ኣንታ ረዳኢ ኣምላኽ፣ ኣንታ ድኻምና እትርዳእ። ኦ ጎይታ ርድኣና ሎማዓንቲ ብሽም የሱስ ክርስቶስ። መዓደና እግዚኣብሔር ኣቦ፣ ገስጸና ጎይታ። ንቕበል ኣለና ጎይታ፣ ኩሉ ትብለና እግዚኣብሔር። ልብና ክፉት እዩ ጎይታ፣ ልብና ክፉት እዩ እግዚኣብሔር ኣቦ። ኣባኻ እዩ ህይወት ዘሎ፣ ካባኻ ወፃኢ ምንም እግዚኣብሔር ኣይጠቕመናን እዩ። እስኻ ናይ ዘለኣለም ቃል ህይወት ኣለካ ጎይታ። ካባኻ እሞ ናበይ ክንከይድ ጎይታ? በኢየሱስ ክርስቶስ ስም ረዳኢ ኣምላኽ ርድኣና፣ ርድኣና እስከ ንበል ኣሕዋተይ። ርድኣኒ እግዚኣብሔር። መንፈስ ቅዱስ፣ መንፈስ ቅዱስ። ሬንዴሌ ቤራ ላባ ሼክላ ኦራ ላባ ሼንዴሌሌ ቤደቤ ሬክላ ባባ ባባ ሼንዳላላባ። መንፈስ ቅዱስ፣ መንፈስ ቅዱስ ኣባ ክኔኔኔኔ ሞስ ሬክላ ባባ ባባ ሼንዳላላላ ሬሄንዴ ክሌቤዴ ላባሼ ሬ ባባ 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 ሬሌሌሌ ቤዳ ላላባሼ። ኣባዬ፣ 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 ካብ ድኻምና ተስኣና እግዚኣብሔር፣ ኣተስኣና ንብለካ ኣለና መንፈስ ቅዱስ። ኣብዚ ክፉእ ዘመን ጎይታ በኢየሱስ ክርስቶስ ስም ኣንቃሓና ጎይታ፣ ኣንቃሓና እግዚኣብሔር ኣቦ። ምብርባር ይኹን በኢየሱስ፣ ምትሳእ ይኹን በኢየሱስ፣ ዘመንና ምልላይ ይኹን በኢየሱስ፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ምትሳእ ይኹን በጌታ በኢየሱስ፣ ምንቃሕ ይኹን በኢየሱስ፣ ምብርባር ይኹን በጌታ በኢየሱስ። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ ንደልየካ ኣለና፣ ንደልየካ ኣለና ጎይታ የሱስ። ኣንታ ተጸዊዕካ ትመጽእ ናይ እግዚኣብሔር መንፈስ ንደልየካ ኣለና ጎይታ በኢየሱስ ክርስቶስ። ኣብ ነፍሲ ወከፍ ህይወት ክትዓዪ ጎይታ ንደልየካ ኣለና፣ ንደልየካ ኣለና። ብዘይ መንፈስካ ወላ ሓንቲ ክንገብር ኣይንኽእልን ኢና እሞ መንፈስ ቅዱስ፣ holy, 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 we need you, Lord Jesus. We need you, Lord Jesus, we need you. ኣባየ ንደልየካ ኣለና፣ ንደልየካ ኣለና። ድለዩ ክትረኽቡ ኢልካ ኢኻ እሞ ንደልየካ ኣለና። እስከ ኣፍና ከፊትና ንደልየካ ኣለና ንበሎ። ንደልየካ ኣለና። ድለዩ ኢሉ እዩ ኣሕዋተይ፣ ድለዩ ኢሉ እዩ። ዝጸመ እንተሎ ኢሉ እዩ። ድለይዎ እስከ ኣሕዋተይ፣ ድለይዎ በጌታ በኢየሱስ። ጽምእዎ እስከ በኢየሱስ፣ ጽምእዎ። ዝጸመአ እንተሎ ናባይ ይምጻእ ኢሉ እዩ በኢየሱስ ክርስቶስ። ጽምእዎ እስከ ኣሕዋተይ፣ ኣእምሮና ሓሳባትና ኩሉ ናብ መንፈስ ቅዱስ እስከ ይገዛእ፣ ይገዛእ እስከ በዛ ሰዓት እዚኣ። እቲ እሱ ዝብለና ከይሓልፈና በኢየሱስ ክርስቶስ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ንደልየካ ኣለና፣ ንደልየካ ኣለና፣ ንደልየካ ኣለና እግዚኣብሔር። ኩልንትናና ተቆጻጸሮ ጎይታ፣ ሰዓታትና ተቆጻጸር እግዚኣብሔር፣ ኣእምሮና ተቆጻጸር። በኢየሱስ ክርስቶስ ስም ንፈቕደልካ ኣለና። ጉባኤና ተቆጻጸር በጌታ በኢየሱስ። ኩሉ ኣገልግሎትና ተቆጻጸር በኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ፣ ዓዚም ዘበለ ይለዓል፣ ይለዓል በጌታ በኢየሱስ ክርስቶስ፣ በናዝሬቱ በጌታ በኢየሱስ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ዝበልካ ኣምላኽ ሂብካና ኢኻ እሞ በኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ holy, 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 holy። ዓዚም ዝልእኽ ዘበለ ንብትኖ ኣለና። ይበተን በጌታ በኢየሱስ፣ ይበተን በጌታ በኢየሱስ፣ በጌታ በኢየሱስ ክርስቶስ። ድኻም ዘርእ ዘበለ ይበተን፣ ይበተን በናዝሬቱ በኢየሱስ፣ ይበተን በጌታ በኢየሱስ ክርስቶስ። ሓሳባት ዝሰርቕ ዘበለ ኩሉ ይበተን። ቃል ዝምንጥል ዘበለ ይበተን በጌታ በኢየሱስ። ሰማያትና እሳት፣ ምድሪ እሳት፣ ዙርያ እዚ ቤት እዚ እሳት፣ ማንኛውም ኩርሲ እሳት ካቐመጥኩ በኢየሱስ። ኩሉ ተጽዕኖ ኣጋንንቲ ንብትኖ ኣለና። ይበተን በጌታ በኢየሱስ። እቲ ንዓይን ነዚ ማሕበርን ክወግእ ኢሉ ዝተሰርሐ ኣጽዋር ኩሉ ከንቱ ንገብሮ ኣለና። ከንቱ በጌታ በኢየሱስ። ዘይጠቅም ይኹን በኢየሱስ። ዘይጠቅም ይኹን በጌታ በኢየሱስ። ዎ ጎይታ፣ ኣነን ህዝብኻን ጎይታ፣ ከምቲ ስኻ ትደልየና ከይንኸውን ዝጸዓን ዘበለ፣ ዝሟረት ዘበለ በጌታ በኢየሱስ ስም ይብትኖ ኣለኹ፣ ይብትኖ ኣለኹ። ድኻም ዘርእ ዘበለ፣ ሕማም ዝልእኽ ዘበለ በኢየሱስ ክርስቶስ ስም ይገንሖ ኣለኹ። ይገናሕ በኢየሱስ፣ ይገናሕ በጌታ በኢየሱስ፣ ይገናሕ በናዝሬቱ በኢየሱስ። ድኻም ዝልእኽ ዘበለ ይለዓል፣ ይለዓል በጌታ በኢየሱስ ክርስቶስ። Holy, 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 we need you, Lord Jesus. Holy, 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 Holy Spirit. Holy, holy. ብዘይ መንፈስካ እግዚኣብሔር ጭልጭል ኢና እሞ እግዚኣብሔር በኢየሱስ ክርስቶስ መንፈስ ቅዱስ ሓሊፍካ ክትሰርሕ ናይ እግዚኣብሔር መንፈስ ንጽሊ ኣለና። ከም ድላይካ ጎይታ ኣብዚ ማሕበር ክትመላለስ ንጽሊ ኣለና። ዝዓግተካ ዘበለ ይቦንቆስ በኢየሱስ፣ በኢየሱስ ክርስቶስ ስም። ኣቦ ዘይተኸሎ ተኽሊ ኩሉ ይቦንቆስ በኢየሱስ። ኩሉ ዘርኢ ኣጋንንት ይቦንቆስ፣ ዘርኢ ጸልማት ይቦንቆስ ብስልጣን ወዲ ኣምላኽ በጌታ በኢየሱስ ስም። ኣጀንዳታት ዲያብሎስ ኩሉ ነፍርሶ ኣለና፣ ነፍርሶ ኣለና በጌታ በኢየሱስ ስም። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ ጽሑፍ እሞ በኢየሱስ ክርስቶስ ስም ኩሉ ምኽሪ ዲያብሎስ የፍርሶ ኣለኹ። ኩሉ ኣጀንዳ ጸልማት የፍርሶ ኣለኹ በኢየሱስ ክርስቶስ ስም። ሰማያትና ዘኽብድ ዘበለ በኢየሱስ ስም ይበተን፣ ይበተን በጌታ በኢየሱስ ስም። ጸልማት ዘበለ ይጸረግ፣ ይጸረግ በጌታ በኢየሱስ ስም። ልቐቐና በኢየሱስ ስም። ኣእምሮና ልቐቕ በኢየሱስ ስም። ሓሳባትና ልቐቕ በኢየሱስ ስም። ስጋና ልቐቕ በኢየሱስ ስም። ጥዕናና ልቐቕ በጌታ በኢየሱስ ስም። ልቀቅ ብናዝሬቱ በጌታ በኢየሱስ ስም። Holy Spirit, Holy Spirit፣ ከም ድላይካ ጌርካ ክትሰርሕ፣ በምልኾ እግዚኣብሔር ክትግለጽ፣ በኢየሱስ ክርስቶስ ስም ብቓልካ ክትዛረብ ኣባዬ ብሽም የሱስ ክርስቶስ ንጽሊ ኣለና፣ ንጽሊ ኣለና። ናይ እግዚኣብሔር መንፈስ ኣንታ ብሩኽ፣ ኣንታ ለዋህ፣ በጌታ በኢየሱስ ስም ናህና ደሓን እትደሊ፣ ናህና ጽቡቕ እትደሊ መንፈስ ቅዱስ ንደልየካ ኣለና ማለትና ኮይኑ፣ ንደልየካ ኣለና ናይ እግዚኣብሔር መንፈስ። መንፈስ ቅዱስ፣ መንፈስ ቅዱስ፣ ክልተ ወይ ሰለስተ ብስመይ ምስ ትእከቡ፣ ብትልምንዎ ድማ ምስ ትሰማምዑ ኣነ ማእከልኩም እየ ኢልካ ኢኻ እሞ፣ ኦ ጎይታ፣ ንሰማማዕ ኣለና፣ ንሰማማዕ ኣለና እግዚኣብሔር። ልቢ ምስ ልቢ ንተሓሓዝ ኣለና። በጌታ በኢየሱስ ስም እስኻ እውን ኣብ ማእኸልና ስለ ዘለኻ ተመስገን። ተመስገን ጎይታ መንፈስ ቅዱስ። ሕጂ እውን በምልኾና ብዝማሬና እግዚኣብሔር እስኻ ክበር። እስኻ ከቢርካ ተረአ፣ ደሚቕካ ተረአ። በምልኾና እግዚኣብሔር ኣቦ ብሽም የሱስ፣ ብዝማሬና እግዚኣብሔር ከም ጥዑም ሽቶ ኣብ ዙፋንካ ይዕረግ፣ ኣብ ዙፋንካ ይዕረግ እግዚኣብሔር። ብቓልካ ጎይታ ተገለጽ፣ ክብርኻ ይገለጽ። በኢየሱስ ስም ፈውሲ ይኹን፣ ምጥዓይ ይኹን፣ ምብራኽ ይኹን፣ ምፍታሕ ይኹን። ብጎይታ ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። በቲ ተፍቅሮ ወድኻ ብሽም የሱስ፣ ኣሜን።